ከመይ ጸኒሕኩም ዝኸበርኩም ሰማዕትና? ንሎሚ ዓርቢ ንግሆ ዝተዳለወ ዜና እንሆ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጊ። ኣርእስታቱ ክቐድም። ኣምባሳደር ሰመረ ርእሶም ወረቐት ስርሑ ንፕረዚደንት ኢትዮጵያ ኣረኪቡ። ምምሕዳር ዞባ ደቡባዊ ቀይሕ ባሕሪ ዓመታዊ ገምጋም ስርሑ ኣካይዱ። ኣብ መንጎ ህዝብን ኣካላት መንግስትን ዝካየድ እዋናዊ ርክባት ኣገዳስነቱ ዕዙዝ ስለ ዝኾነ ብዝለዓለ ክቕጽል መዘኻኸሪ ቀሪቡ። ኣሜሪካን ቻይናን ንግዳዊ ዘይምቅዳው ንምህዳእ ገጽ ንገጽ ተራኺበን ክዝትያ ተሰማሚዐን። ዩክሬን ዝሓለፈ ወርሒ ሕዳር ንዘተኣታተወቶ ወተሃደራዊ ኣዋጅ ኣልዒላቶ። ዝርዝራት ዜና። ኣምባሳደር ሃገረ ኤርትራ ኣብ ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ኮይኑ ዝተመዘዘ ኣምባሳደር ሰመረ ርእሶም ትማሊ 27 ታሕሳስ ወረቐት ስርሑ ንፕረሲደንት ሳህለወርቅ ዘውደ ኣረኪቡ። ኣብ ኣዲስ ኣበባ ኣብ ዝርከብ ቤተ መንግስቲ ገነተ ልኡል ኣብ ዝተኻየደ ስነ ስርዓት ኣምባሳደር ሰመረ ምዉቕ ሰላምታን መልእኽቲ ሰናይ ምንዮትን ንፕረሲደንት ኢሳያስ ኣፈወርቂ፣ ንፕረሲደንት ሳህለወርቀ ከምኡውን ንመንግስትን ህዝብን ኢትዮጵያ ኣመሓላሊፉ። ብቕልጡፍ ዝግስግስ ዘሎ ዝምድና ኤርትራን ኢትዮጵያን ንምዕቃብን ንምድንፋዕን ዝከኣሎ ከም ዝጽዕር ዝሓበረ ኣምባሳደር ሰመረ፣ እዚ ኣብ ሓድሽ ትስፉው መድረኽ ኣትዩ ዘሎ ዝምድና ንባህጊ ሰላምን ምዕባለን ህዝብታትን መንግስታትን ክልቲኤን ሃገራት ዘረጋግጽ ከም ዝኾነ ኣብሪሁ። ፕረሲደንት ሳህለወርቅ ብወገና ንፕረሲደንት ኢሳያስ ኣፈወርቂ ምዉቕ ልባዊ ሰላምታ ድሕሪ ምትሕልላፍ፣ ኣምባሳደር ሰመረ ነዚ ታሪኻዊ ዕማም ምምዛዙ ዮሃና ኢላ። ኣብ መንጎ ክልቲኤን ሃገራት ንዓለም ብዘደንቕ ኣካይዳን ቅልጣፈን ሰላምን ሕውነትን ይምዕብል ኣብ ዘለወሉ እዋን፣ ወረቐት ስርሑ ክትቅበል ፍሉይ ትርጉም ከም ዘለዎ ብምጥቃስ ድማ፣ ነዚ ዝምድና ንምድልዳልን ንምሕያልን ተራ ኣምባሳደር ሰመረ ልዑል ከም ዝኸውን ዘለዋ ጽኑዕ እምነት ገሊጻ። ፕረሲደንት ሳህለወርቅ ኣስዒባ፣ እዚ ዓቢ ዕላማ ንኽዕወት ዝከኣላ ከተበርክት ዘለዋ ቅሩብነት ብምርግጋጽ፣ ኤርትራን ኢትዮጵያን ኣብ ዞባ ኢጋድን ብደረጃ ኣፍሪቃን ሰላም፣ ምዕባለን ምትሕግጋዝን ንኽሰፍን ዓቢ ተራ ክጻወታ ሓላፍነትን ዓቕምን ከም ዘለወን ጠቒሳ፣ ነዚ ክውን ንምግባር ሓባራዊ ጻዕሪ ምሕያል ከም ዘድሊ ኣነጺራ። ኤርትራን ኢትዮጵያን ብ9 ሓምለ 2018 ኣዋጅ ሰላምን ምሕዝነትን ድሕሪ ምኽታመን፣ መንግስቲ ኢትዮጵያ ብ18 ሓምለ ንኣቶ ሬድዋን ሑሴን ኣምባሳደር ኣብ ኤርትራ፣ መንግስቲ ኤርትራ ድማ ብ20 ሓምለ ንሚኒስተር ሰመረ ርእሶም ኣምባሳደር ኣብ ፈደራላዊት ደሞክራሲያዊት ሪፓብሊክ ኢትዮጵያ ገይሮም ከም ዝመዘዙ ይዝከር። ምምሕዳር ዞባ ደቡባዊ ቀይሕ ባሕሪ ብ26ን 27ን ታሕሳስ ኣብ ከተማ ዓሰብ ኣብ ዝገበሮ ኣኼባ፣ ኣብዚ ዓመት እዚ ክትግበሩ ተወጢኖም ናይ ዝነበሩ መደባት ገስጋስ ብምግምጋም፣ ኣብ ትግባረ ውጥናት 2019 ዘትዩ። ኣብቲ ኣኼባ ኣብ 2018 ኣብ ማሕበራዊ፣ ቁጠባዊ፣ ህንጻውን ልምዓታውን መዳያት ተታሒዞም ዝነበሩ መደባት ብመንጽር ኣብ ትግባረ ዝተራእዩ ብልጫታትን ድኻማትን ዝገልጽ ጸብጻባት ብዝምልከቶም ሓለፍቲ ቀሪቡን ክትዕ ተኻይዱሉን። ብመሰረት እቲ ጸብጻባት ሎሚ ዓመት ብጠቕላላ 722 ሚሊ ሜተር ዝዓቐኑ ዝናብ ከም ዝወቕዐ፣ እዚ ድማ ካብ ናይ ዝሓለፉ ዓመታት ዝሓሸ ምንባሩ ክግለጽ እንከሎ፣ ብሓፈሻ ተሓሪሱ ኣእካል ካብ ዝተዘርአ 580 ሄክታር ዝምስገን እቶት ከም እተረኽበ ተፈሊጡ። ብኣሕምልትን ፍረታትን ካብ ዝለምዐ 100 ሄክታር ድማ 9000 ኩንታል ከም እተሓፍሰ፣ መግቢ እንስሳታት ንምውሓስ ብዝተገብረ ጻዕሪ እውን 1400 ኩንታል ከም እተረኽበ ዝሓበረ እቲ ጸብጻብ፣ ኣብ ሕርሻዊ ንጥፈታት ተረጋጊጹ ዘሎ ንቕሓትን ተገዳስነትን ንዝሰፍሐ ስራሕ ዘተባብዕ ምዃኑ ኣነጺሩ። ተራድኦታት ገፈፍቲ ዓሳ ንምሕያል ብዝተሰላሰለ ዕማሙን ምስ ዘመናዊ ምግፋፍ ዓሳ ዘላሊ ትምህርታውን ኣስተምህራውን መደባት ከም እተተግበረን ኣብ እቶታውነት ዝምስገን ውጽኢት ከም እተረኽቦን ክሕበር እንከሎ፣ ኣብ ትካላት ጥዕና ዝካየድ ክንክን ቅድሚ ሕርስን ኣገልግሎት ሕርስን ግና ገና ትሒቱ ምህላዉ በሪሁ። ብተወሳኺ ምዝርጋሕን ምጽጋንን ኣገልግሎት ማይ፣ ምምዕባል ባህላውን ስፖርታውን ንጥፈታት፣ ከምኡውን ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ዘጠቓልል ንጥፈታት ከም እተኻየደ ተገሊጹ። ኣብ መወዳእታ ተሳተፍቲ ዋሕድን እርጋንን ኣምቡላንሳት ፍታሕ ክርከቦ፣ ጽገና ትካላት ትምህርትን ጥዕናን ክቀላጠፍ፣ ተሳታፍነት ተምሃሮ ኣብ መኣዲ ትምህርቲ ክብ ንምባል ድማ ብውህደት ክስራሕ ተላብዮም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ሎሚ ዓመት ኣብ ትግባረ ዝተወጠኑ መደባት ዝተራእየ ውህደትን ተወፋይነትን ተዓቂቡ፣ ኣብዚ ተኣትዩ ዘሎ ትስፉው መድረኽ ንዝበለጸ ውጽኢት ዓጸፋ ምስራሕ ከም ዘድሊ ኣዘኻኺሩ። ብዛዕባ መደባት 2019 ድማ ኣምባሳደር መሓመድ ስዒድ ብዘይካቲ ንምስፋሕን ምምዕባልን ወደባትን ምስ ጎረባብቲ ሃገራት ዘራኽብ መስመራትን ዝምልከት ርዱእ ዓበይቲ መደባት ኣብ ምስፋሕ ኣገልግሎት ዝስተ ማይ፣ ምሕያል ኣገልግሎታት ትምህርትን ጥዕናን፣ ምምሕያሽ መነባብሮ ህዝብን ካልእን ዘተኮሩ ዓበይቲ መደባት ልዑል ኣተኩሮ ከም ዝወሃቦም ኣብሪሁ። ኣብ መንጎ ህዝብን ኣካላት መንግስትን ዝካየድ እዋናዊ ርክባት ንቕሓት ኣብ ምብራኽ፣ ሓድነት ኣረኣእያ ኣብ ምፍጣር፣ እዋናውያን ሕቶታት ኣብ ምምላስን ገበን ኣብ ምክልኻልን ኣገዳስነቱ ዕዙዝ ስለ ዝኾነ ብዝለዓለ ክቕጽል ኣብ ዞባ ማእከል ክካየድ ኣብ ዝቐነየ ህዝባዊ ኣኼባታት ዝተሳተፉ ጸዊዖም። ኣብቲ ካብ 9 ክሳብ 23 ታሕሳስ ኣብ ንኡስ ዞባታት ኣኽርያ፣ ቲራቮሎ፣ ጸጸራት፣ ዕዳጋ ሓሙስ፣ ማይ ተመናይ፣ ኣርባዕተ ኣስመራን ካልኦት ንኡስ ዞባታትን ዝተኻየደ ኣኼባታት ንገስጋስ መደባት ልምዓትን ኮማዊ ተሳትፎን በብከባቢኡ ዝተራእዩ ሕጽረታትን ብድሆታትን ንምፍትሖም ዝተወስደ ስጉምትታትን ዝምልከት ሰፊሕ መብርሂ ብዝምልከቶም ሰብ መዚ ተዋሂቡ። ዝቐረበ ጸብጻባት መንግስቲ መነባብሮ ዜጋታት ንምምሕያሽን ማሕበራዊ ፍትሒ ንምንጋስን ዘካይዶ ዘሎ ጻዕርን ገስጋሱን ዘብርህ ኣብ ርእሲ ምዃኑ፣ ኮማዊ ኣበርክቶ ዘደንፍዕ እውን ስለ ዝኾነ፣ ካብኣቶም ዝሕተት ንምፍጻም ድልውነቶም ድሕሪ ምርግጋጽ፣ ገበናትን በደላትን ንምጉዳል ዝያዳ ክስራሕ፣ ምትእትታው ሽታ ኣልቦ ዓይኒ ምድሪ ክሰፍሕ፣ ጥዕና ጠቀስ ኣስተምህሮታት ክሕይል ዝብልን ካልእን ርእይቶታት ኣቕሪቦም። ብተመሳሳሊ ኣብ ንኡስ ዞባ ድባርዋ፣ ኣብቲ ንኡስ ዞባ ዝነጥፋ ኣብያተ ጽሕፈታት ሚኒስትርታትን ማሕበራትን፣ ኣመሓደርቲ 28 ምምሕዳራት ከባቢ፣ ዓበይቲ ዓድን ኣነባበርትን ዝተረኽብዎ ገምጋም ተኻይዱ። ኣብቲ ርክብ ኣመሓዳሪ እቲ ንኡስ ዞባ ኣቶ ፍረወንጌል ተኽለሃይማኖት ኣብ ዘቕረቦ ጸብጻብ፣ ኣብ ሸሞንተ ዓድታት ንልዕሊ 900 ዜጋታት መሬት ጤሳ ከም እተዓደለ፣ ኣብ 135 ሄክታር ዝተራእየ ሳጋሚ ባርኖስ ቀውዒ ንምቁጽጻር ዕዉት ዕማም ከም እተሰላሰለ፣ 26 ኪሎ ሜተር መገብቲ ጽርግያታት ብወፈራ ከም እተጸገኑ፣ ኣስታት 16,000 ፈልስታት ቡን ተተኺሉ፣ 95 ሚእታዊት ከም ዝጸደቐን ብዝርዝር ድሕሪ ምግላጽ፣ ውጥን መደባት 2019 ሓቢሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ንግዳዊ መዳይ ዘይተቓደዋ ኣሜሪካን ቻይናን ኣብ ዝመጽእ ወርሒ ጥሪ ብዛዕባኡ ገጽ ንገጽ ተራኺበን ክዝትያ ከም እተሰማምዓ ሚኒስትሪ ንግዲ ቻይና ትማሊ 27 ታሕሳስ ሓቢሩ። ሰብ መዚ ንግዲ ክልቲኤን ሃገራት ኣብ ዝሓለፈ ቀረባ መዓልታት ኣብ ዘካየድዎ ናይ ቴሌፎን ርክብ ኣብዚ ሓባራዊ ምርድዳእ ከም ዝበጽሑ እዩ እቲ ሚኒስትሪ ዝገልጽ። እቲ ርክብ ድሕሪ እቲ መራሕቲ ክልቲኤን ሃገራት ኣብ መጀመርያ ናይዚ ወርሒ እዚ ኣብ ከተማ ቦነስ ኣይረስ ዘካየድዎ ርክብ ናይ ፈለማ ናይ ገጽ ንገጽ ዝርርብ ክኸውን እዩ። ፕረዚደንት ዶናልድ ትራምፕን ፕረዚደንት ሺ ጂንፒንግን ነቲ ንግዳዊ ዘይምቅዳው ንምህዳእ ሓድሕዳዊ ምውሳኽ እታው ቀረጽ ደው ከብልዎ ከም እተሰማምዑ ጸብጻባት ይሕብሩ። ምስ ቻይና ከተካይዶ ኣብ ዝጸንሐት ንግዳዊ ምልውዋጥ ኣስታት 370 ቢልዮን ዶላር ከም ዝኸሰረት እትገልጽ ኣሜሪካ፣ ኣብ ልዕሊ 200 ቢልዮን ዶላር ዝዋግኡ እታው ንብረት ቻይና ናይ 10 ሚእታዊት ወሰኽ ቀረጽ ከም ዝወሰነት ይፍለጥ። ቻይና እውን ኣብ ልዕሊ እታው ንብረት ኣሜሪካ ተመጣጣኒ ዝበለቶ ስጉምቲ ከም ዝወሰደት፣ በዚ ድማ ኣብ መንጎአን ንግዳዊ ዘይምቅዳው ከም እተፈጥረ ይግለጽ። ዩክሬን ምስ ሩስያ ብዘይምቅዳዋ ኣብ መወዳእታ ዝሓለፈ ወርሒ ሕዳር ንዘተኣታተወቶ ህጹጽ ወተሃደራዊ ኣዋጅ ብቕድሚ ትማሊ 26 ታሕሳስ ብወግዒ ከም ዘልዓለቶ ኣፍሊጣ። እቲ ብ25 ሕዳር ኣብተን ምስ ሩስያ ዝዳወባ 10 ኣውራጃታት ዩክሬን ዝተወሰነ ኣዋጅ ን30 መዓልታት ዝጸንሕ ምንባሩ ዝገለጸ ፕረዚደንት ፔትሮ ፖሮሼንኮ ዕላምኡ ከም ዝወቕዐ ሓቢሩ። ይኹን እምበር ሰራዊት ሃገሩ ክመጽእ ንዝኽእል ተጻብኦ ንምምካት ኣብ ተጠንቀቕ ክጸንሕ ምዃኑ ፕረዚደንት ፖሮሼንኮ ብቕድሚ ትማሊ ኣብ ዝሃቦ መግለጺ ኣፍሊጡ ኣሎ። ሩስያ ብ24 ሕዳር ማያዊ ግዝኣታ ከም ዝጠሓሳ ንዝገለጸተን ሰለስተ መራክብ ዩክሬን ድሕሪ ምሓዛ፣ ኣብ መንጎ ክልቲኤን ሃገራት ወተሃደራዊ ወጥሪ ከም እተፈጥረን በቲ ጉዳይ ንሓድሕደን ክወቓቐሳ ከም ዝጸንሓን ጸብጻባት ይገልጹ። እቲ ወጥሪ ኣብ መንጎ ሩስያን መሻርኽቲ ዩክሬን ዝኾና ኔቶን ንዝጸንሐ ዘይምቅዳው መሊሱ ከም ዘጋደዶ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ክቡራት ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣምባሳደር ሰመረ ርእሶም ወረቐት ስርሑ ንፕረዚደንት ኢትዮጵያ ኣረኪቡ። ምምሕዳር ዞባ ደቡባዊ ቀይሕ ባሕሪ ዓመታዊ ገምጋም ስርሑ ኣካይዱ። ኣብ መንጎ ህዝብን ኣካላት መንግስትን ዝካየድ እዋናዊ ርክባት ኣገዳስነቱ ዕዙዝ ስለ ዝኾነ ብዝለዓለ ክቕጽል መዘኻኸሪ ቀሪቡ። ኣሜሪካን ቻይናን ንግዳዊ ዘይምቅዳው ንምህዳእ ገጽ ንገጽ ተራኺበን ክዝትያ ተሰማሚዐን። ዩክሬን ዝሓለፈ ወርሒ ሕዳር ንዘተኣታተወቶ ወተሃደራዊ ኣዋጅ ኣልዒላቶ። ዜና ኣብዚ ይፍጸም።